ትኾኑ? ሰላም ክትህልዉ ተስፋ ይገብር። ንሕና ካብ ሙኒ ኢንተርቴይንመንት ኮይና ብንሕልፎ ዝተፈላለየ ዓይነት መደባት ሳብስክራይብ ምግባር ክትከታተሉ ትኽእሉ ኢኹም። ኩሉ እቲ ንዓኹም ዝጠቕመኩም እቲ የድልየና እዩ ትብልዎ ድማ ኩሉ ዓይነት ቪድዮታት ክትከታተልዎ ትኽእሉ ኢኹም። ካብዚ ቀጺለ ድማ በዚ ወሪዱና ዘሎ ሕማም ንዓለም ዘደንዘዘ ግን ከኣ መድሃኒቱ ምስ ፈጣሪ ዘሎ ባዕሉ ብምሕረቱ ይጠምተና። እንታይ ትሓስቡ ኣለኹም? እንታይ ትሓስብ ኣለኻ? ፈሊጠ ኣለኹ። ዘረባ ጠፊእዋ ትብል ኣለኻ ምሽ? ንስኺ ኸ እንታይ ትሓስቢ ኣለኺ? ኖ ኖ ኖ፣ ከም ትሓስብዮ ዘለኺ ኣይኮነን። ግን ገሚተ ኣለኹ ኣጆኺ። ክትብሎ ዝደለየት ረሲዓቶ ትብል ኣለኺ ምሽ? እምባ ረኣይ እሞ ሱቕታ ናትና ንሰብ ኣብ ክንደይ ሓሳብ ከም ዘእትዎ። ሕራይ በሉ፣ ሎማዓንቲ ሒዘልኩም መፅየ ዘለኹ ሓሳብ ብዛዕባ ክልተ ከናፍርን ሓደ ርእስን ዝተዋሃበና ምኽንያት እዩ። ንምንታይ እዩ ክልተ ከንፈርን ሓደ ርእስን ተዋሂብና? እቲ ሓደ ርእሲ ዝተዋሃበና ምኽንያት እቲ ንዛረቦ ክንሓስበሉ፣ ክልተ ከንፈር ዝተዋሃበና ምኽንያት ድማ ክንዛረበሉ ዘይግበአና ነገራት ክልተ ከንፈርና ኣላጊብና ደው ከነብሎ ማለት እዩ። ቁሩብ እንተሓሰብኩሞ ኸ ሓደ ሰብሲ ካብቲ ዝግብኦ ንላዕሊ ክዛረብ ከሎስ ንምንታይ እዩ ዘኽፍኣሉ? ምኽንያቱ ሓደ ሰብ ክዛረቦ ዝግብኦን ዘይግብኦን ክፈሊ እንተዘይክኢሉ መን ምዃኑ ክትፈልጦ ግዜ ይወስድን እዩ። ዓሻ ድዩ? ለባም ድዩ? መስተውዓሊ ድዩ? ኣብኡ ከለና ኢና ንፈልጦ። ንምንታይ ኢና ግን ሰኣን ንዛረቦ ምፍላጥ ነብስና ንገልጻ? በቃ የዝረብ እዩ ተተባሂልካስ ሆ በቃ ዋ እቶም ከምዚ ትዛረቡስ ሓደ ሰብ ክልተ ከንፈር ተዋሂብዎ። ከንፈር ዘይብልኩም ነርኩም እንተትኾኑስ ከመይ ምተዛረብኩም ነርኩም? ሰብሲ እዘን ክልተ ከንፈሩ እንተ ደኣ ኣላጊብወን ብኸመይ ቃል ክትወፅእ ትኽእል ካብ ኣፉ? ሓደራኹም ሰብ ክዛረበሉ ዝግብኦ ግዜ ክፈልጦ ኣለዎ። ክሳብ ሕጂ ሰብ ብዙሕ ካብ ምስማዕ ዝተምሃሮ እምበር ብዙሕ ካብ ምዝራብ ዝኸሰቦ ነገር የለን። ኣብ መዓልታዊ ህይወትና ዘጋጥም ብዙሕ ነገር፣ ንኣብነት ዝኾነ ዘረባ ትሰምዕ እሞ ተዘርበ ኢልካ ኣይኮንካን ትዛረብ፣ እንታይ ተዘሪቡ ኢልካ እውን ምሕሳብ ጽቡቕ ይመስለኒ። ሰብ ይብድለካ፣ ተተዛሪብካ ይፈኽሶ፣ ሱቕ እንተልካ ግን ይኸብዶ። ቁሩብ እንተሓሰብኩሞ ኸ ሱቕታ ናትካ ዘይርዳእ ሰብሲ ተዛሪብካዮ ክርዳእካ ዘይሕሰብ ነገር እዩ። ኩሉ ግዜ ሱቕ እንተብዝሕ እንተኾንካ ሰብ ክዛረብ ከማን ትብዓት የብሉን። ብነብሱ ኣይተኣማመንን እዩ። እምነት የጉድል ኣብ ነብሱ። ብዛዕባኻ ክዛረብ ይኸብዶ። ሱቕ ምስ በልካ ግርማኻ ክብለካ ኣለዎ ሰብ እምበር ለፍላፊ ክትበሃል የብልካን። ትዛረበሉ ሰዓት መዓስ ይኹን መሲልካ? እቲ ትዛረቦ ዘረባ ካብ ሱቕ ምባል ዝምልክዕ እንተኾይኑ ጥራይ ኢኻ ትዛረብ። ሰብ ኮንካ ብሉጽ ምዃንካ እንተ ደኣ ክትፈልጥ ኮንካ ብክልተ ነገራት ኢኻ ትፍለጥ፣ ብስቕታኻን ብፍሽኽታኻን። ሱቕ ትብል እንተኾንካ በየን ከም ዘጥቅዓካ ሰብ ከማን ኣይፈልጥን እዩ። እታ ኣብ ህይወትካ ትተኽላ ናይ ሱቕታ ተኽሊ ፍርያታ ፍረ ሰላም ፍረ ሓጎስ እያ። ጣዕሳ ዝበሃል የለን ኣብ ህይወትካ። ክንደይ ኣለዉ መስለካ ምስ ተዛረቡ ዝጠዓሱ? ቃላት ከቢድ ምዃኑ ኩላትና ንፈልጥ ኢና። ዝኸድካዮ ትምለሶ እምበር ዝተዛረብካዮ ክትመልሶ ኣይትኽእልን ኢኻ። ሱቕታ ሓደ ሓደ ግዜ ድኽመት ኣይኮነን፣ ሱቕታ መልሲ እዩ። ብዙሕ ሰማዕ እምበር ብዙሕ ተዛራቢ ትኹን። ክትዛረብ እንከለኻ እቲ ንስኻ ትፈልጦ ኢኻ ትደግሞ። ክትሰምዕ እንከለኻ ግን ሓድሽ ትምህርቲ፣ ሓድሽ ነገር ኢኻ ትሰምዕ። ክትዛረብ ትኽእል፣ ክትሰምዕ ግን ዘይትኽእል እንተኾንካስ ብኸመይ ክትረዳዳእ ትኽእል? ዝመስለካ ምዝራብ ጽቡቕ እኳ እንተኾነ፣ ክልተ ግዜ ተሓሲብካሉ ግን ንሱ እዩ ዝመቀረ። ተኽኢልካ ሱቕ ከኣሎ፣ ተዘይክኢልካ መልሓስካ ተቖጻጸሮ። ሆ ናይ ዝበልካ ኣይኮ መልክዕካ ሱቕ እንተኢልካ እዩ ዘጸብቐልካ። መዓስ ትዛረብ ተፈሊጥካ፣ ሽዑ ትርጉም ዘለዎ ቃላትካ። ሓደ ዝጀምሮ ኩላትና ካብ ንኣትዎ እንታይ ተዘሪቡ ኢልና እውን ምስትውዓል የድልየና እዩ። ብፍላይ ድማ ኣብ ዘለናዮ ሰዓት፣ ጸሎት ንገብረሉ ሰዓት እምበር፣ ኩሉ ሰብ ዘዝተሰምዖ ወፂኡ፣ ኣብ ሶሻል ሚድያ ዝዛረበሉ፣ ድዕገርግረሉ፣ ዝጻረፈሉ ግዜ ኣይኮነን። እዚ ግዜ እዚ ግዜ ጸሎት፣ ግዜ ፍቕሪ እዩ። በዚ ጥራይ ኢና ክንገላገል ንኽእል ካብዚ ሕማም እዚ ማለት እዩ። በዚ ጥራይ እዩ ኣምላኽ ንዓና ክተዓረቐና ዝኽእል። ተዘይኮይኑ፣ ኣብቲ ንዛረበሉ ሰዓት፣ ኣብቲ ክንዛረበሉ ዘይግበአና ሰዓት ድማ፣ እዚ ድማ ክንፈላልዮ ይግበአና ይመስለኒ። ህድእ ኢልና፣ ኩሉ እቲ ዝዝረብ ዘሎ እንተንዕዘቦ ንዓና ንኹላትና ጽቡቕ እዩ ይብል ማለት እዩ። ሓደ ዕላል ክዕልለኩም። ክልተ ናይ ርእሲ ጸገም ዝነበሮም ሰባት ነይሮም። ድሕሪ ነዊሕ ግዜ ካብቲ ሕክምና ይወፁ ማለት እዩ። ካብ መዓልታት ሓደ ግዜ ኣብ መንገዲ ምስ ተራኸቡ ሰላም ከይተባሃሉ ሓሊፎም፣ ኢሉ ዝተዛረበ ሰብ ዶ ጸገም ነይርዎ ይመስለኩም? ወላስ እቶም ክልተ ናይ ኣእምሮ ጸገም ዝነበሮም ሰባት እዮም? እሶምሲ በቲ ዝነበሮም ናይ ኣእምሮ ጸገም እኳ ተረጋጊጾም ሓሊፎም በለና። ንሱ ግን ከምዚ ክዛረብ ብምኽኣሉስ ንሱ ጸገም ኣለዎ እየ ዝብል ኣነ። ስለዚ ክልተ ወይ ሰለስተ ዝተዛረብዎ ክዝረብ ኢልና ኣይንዛረብ። ማለት እንታይ ተዘሪቡ ኸዓ ከነስተውዕል ይግበአና እዩ ከም ሰባት መጠን። ምኽንያቱ ምስትውዓል ምስትብሃል ኩሉ ተዓዲልና እዩ ማለት እዩ። ክንሃድእ ይግበአና። ዘለናዮ ግዜ ክንሃድእ ዝግበአና ግዜ እዩ። ኣስተብሂልና ክንዛረብ ዝግበአና ግዜ እዩ ማለት እዩ። ካብዚ ኩሉ ዝዛረቦ ሓፍትኹም ካባኹም ንላዕሊ ፈሊጠ ዘይኮንኩ፣ እቲ ርኤ ጽቡቕ እዩ ዝበልክዎ ክነግረኩም፣ እቲ ሕማቕ ዝኾነ ኸዓ፣ ጉድኣቱ ከፍልጠኩም እዩ እቲ ዕላማ። ሰብ ንኽነብር ዓቕልን ህድኣትን የድልዮ እዩ። ምኽንያቱ ኣሎ ሓደ ሓደ ነገራት ኣብ ህይወትና ብህድኣት፣ ብዓቕሊ፣ ብዙሕ ሱቕ ምባል ዝፍታሕ ነገራት ኣሎ። ክትሃድእ እንተዘይክኢልካ ኸዓ መሊስካ ካልእ ሽግር እውን ከተምጽእ ትኽእል ኢኻ ማለት እዩ። ምኽንያቱ ሓደ ሓደ ግዜ ሰኣን ህድኣት ንዛረቦ፣ ነውፅኦ ቃላት ካልኣይ ግዜ ክንመልሶ ስለ ዘይንኽእል ማለት እዩ። ንምንታይ እዩ ኩሉ ግዜ ብስምዒት ዘይዝረብ ወይ ብስምዒት ዘይውሰን? ምኽንያቱ ስምዒት ሓደ ጋሻ ኮይኑ፣ ኣብ ውሽጥና፣ ኣብ ልብና ከይሓሰብና፣ ብዙሕ ነገር ክንገብር ዝደፍአና ዓይነት ጋሻ እዩ። ጋሻ እንብሎ ተቐማጢ ኣይኮነን፣ በጻሒ እዩ። ስለዚ ስምዒት በጺሑ ክኸይድ እምበር መጺኡ ክቋጻጸረና፣ ከይሓሰብና ዝኾነ ዘረባታት ወይ ዝኾነ ነገራት ንኽንገብር ድማ ከይደፋፍአና፣ ክንቋጻጸር ነፍስና ይግባእ። ካልኣይ ድማ ኣገዳስን ቀዋሚ ነገር እምበር ከያዲ ኣየድልየናን እዩ እየ ዝብል። ጽን ኢልኩም ስለ ዝሰማዕኹምኒ ብጣዕሚ እየ ዘመስግነኩም። ካልእ ግዜ ብሓድሽ ኣርእስቲ ክሳብ ንራኸብ ሰሰናዩ፣ ምሕረት የውርደልና። ሰላም ምነየልኩም። Thank you። ኣብ መወዳእታ ክብለኩም ዝደሊ ድማ፣ እዚ ቪድዮታት ኩሉ ምስ ተኸታተልኩም እቲ ትህቡና ርእይቶ ንዓና ሃናጺ ስለ ዝኾነ፣ ዝተሰማዓኩም ነገር፣ ክትጽሕፉልና ንሕና እውን ደስ እንዳበለና ክንቅበሎ ኢና ማለት እዩ። መወዳእታ ከዘክረኩም ዝደሊ ነገር ድማ፣ ዓቃላትን ህዱኣትን ኮንኩም፣ ንኻልኦት እውን ከምኡ ንኽኾኑ ክትሕግዝዎም፣ ተወሳኺ ነቲ ዝመጽእ ወለዶ ድማ፣ ከምዚ ዓይነት ባህሪ ሒዙ መታን ንኽነብርን ክትሕግዝዎ ትኽእሉ እዞም ሕጂ ዘለኹም ኢኹም ማለት እዩ። ሓደ ነገር ክትዝክሮ ዘለካ ድማ ምህዳእ ወይ ዓቕሊ ምግባር እንተ ደኣ መፂፅ ኮይኑ እቲ ናቱ ፍረ ግን ምቁር እዩ ማለት እዩ። እቶም ዓቕሊ ዘይብሎም ሃዲኦም ክዛረቡ ዘይክእሉ እንታይ ይዝረብ እንታይ ዘይዝረብ ዘይፈልጡሉ ደረጃ በፂሖም ዘለዉ ካብዚ ዝዓቢ ድኽነት የለን እሞ፣ ካብዚ ድኽነቶም ከነገላግሎም ንኽእል ኢና ንሕና ንባዕልና ዓቕልን ህድኣትን ምስ ንገብር ጥራይ ማለት እዩ። ንሕና ኣርኣያ ኮይንና ንኻልኦት ከማን ክንሕግዝ ንኽእል ኢና በሃሊት እየ። ሕጂ እውን ደጊመ የመስግነኩም። ሰሰናዩ።